ነበርቲ ምምሕዳራት ከባቢ ሰውራን ስቱሙን ዞባ ተሰነይ ክራማት ቅድሚ ምእታዉ ሕርሻዊ ምድላዋቶም የጻፍፉ ከም ዘለዉ ሓቢሮም። ኣቶ ሓምድ ጻዕዳ መሓመድ፣ ኣቶ ገዛኢ ገብረ ማርያምን ኣቶ እድሪስ ኢብራሂምን ንኤሪና ኣብ ዝሃብዎ ሓበሬታ፣ ጥብ ዝበለት ማይ ኣብ መዓላ ንምውዓልን ግርሆኦም ንምድልዳልን ብጋንታታት ማእቶት ተወዲቦም ይነጥፉ ከም ዘለዉ ብምጥቃስ፣ ዝተወጠኑ መደባት ብጽፈት ንምዕማም ብኣድማዕነት ይዓዩ ከም ዘለዉ ገሊጾም። ኣቶ መሓመድ ዓሊ ኢብራሂምን ኣቶ ዑስማን ኢብራሂምን ብወገኖም፣ ኣብ ናይ ሕርሻ መሬቶም ኣስፋሕፊሑ ዘሎ ተምሪ ሙሳ ንምእላይን ናብ ግራውቶም ዝኣቱ መትረባት ማይ ዓሊ ግድር ንምትዕርራይን ኣብ ሰሙን ክልተ ግዜ ይወፍሩ ከም ዘለዉ ኣረዲኦም። ኣመሓዳሪ ምምሕዳር ከባቢ ሰውራ ኣቶ ኣብርሃም ኣስፋሃን ኣመሓዳሪ ምምሕዳር ከባቢ ስቱሞ ኣቶ ዓብዱ ኢብራሂምን ድማ፣ ዝካየድ ዘሎ ማእቶታዊ ንጥፈታት መቐጸልታ ናይቲ ኣቐዲሙ ክካየድ ዝጸንሐ ተመሳሳሊ ንጥፈታት ምዃኑ ብምምልካት፣ ውዳቤ ህዝቢ ብምሕያል ዝውጠኑ ማእቶታዊ ንጥፈታት ኣድማዕቲ ምዃኖም ኣረጋጊጾም።